ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። ደጊም እታ ዓቕመይ ምጽሓፍ ካብ ኮነት፣ ንዓ እስራኤል ዝቕጽል ናይ ሎኢስ ጭቕጭቕ ክጽበ እንከሎ፣ ሎኢስ ድማ ኣቃጫጭላ ዝሓሰበቶ ግብረ መልሱ ኣሕሪቕዋ ብውሽጣ ትሕንሕን ነበረት። ስለዚ ሕጂ እውን ኣይትሕሰብዮ፣ ግዜ ዝበሃል ኣይህበክን እየ ዲኻ ትብለኒ ዘለኻ? መንከሳ ብኢዳ ደጊፋ፣ እተን እንተጸሚደን ጥቕስ ዘይብላ ኣዒንታ ተኸለትሉ። እስራኤል ክምልስ ኣይተሃወኸን። ከም ዝሓስብ ንኻልኢታት ኣብ ስቕታ ብምዕቋብ፣ ከምኡ ማለተይ ኣይኮነን። ከምኡ ክብለክሞ ኣይቆጽረክን እየ። መዓስ ዓሻ ኮይነ? ግና እንታይ ገይረ ከ ማዕረ ክንድኡ ተጨንቕኒ ዘለኺ? ኣዚኻ ኢኻ ተደንግጽ። ተወሳኺ ዘረባ ክዛረብ ዕድል ከይሃበቶ፣ ካብ ዝተቐመጠቶ ተንሲኣ ብኹሩዕ ኣሳጉማ ናብ መውጽኢ ማዕጾ ኣቕንዐት። እስራኤል ዘስደመሞ ክመስል ማዕጾ ከፊታ ክሳብ እትወጽእ ብኣዒንቱ ክስዕባ ጀመረ። ከምኡ ዓይነት ባህሪ ክርእየላ ፈለማዩ ብምንባሩ ሓቂ መሲሉ ኣይተሰምዖን። ንሎኢስ ምኽሳር ብዙሕ ነገር ከም ዘጥፍኣሉ ከም ደወል እናቃልሐ ይሕብሮ ነበረ። ኣብ መንጎኡን ኣብ መንጎ ሎኢስን ዝነበረ ምትእስሳር ብሓደ ዓመትን ብሓደ ወርሕን ዝብተኽ ኣይነበረን። ኣግማዱ ከም መልሕቕ ናይ መርከብ ድልዱል ነበረ። ከምኡ ስለ ዝኾነ እስራኤል ኣብ ቅልውላው ተሸሚሙ ኣዕለበጠ። ሄሎ ኣቢሜሌክ፣ በለ ሞባይሉ ኣውጺኡ። ሎኢስ ብዝኾረየቶ ክትከይድ ክገድፋ ኣይደለየን። ንውልቃ ከም ዘይከደት ይርድኦ ነበረ። ምስኣ ሓቢሩ ብዙሕ ጽቡቕ ነገራት ከም ዝርሕርሖ ይፈልጥ ነይሩ እዩ። ኣቢሜሌክ ትኽ ትንፋስ ዓርኩ እዩ። ፍቕሮም ስለ ዝፈልጥ ድማ ኣብ መንጎ እስራኤልን ሎኢስን ኩራ ከጋጥም እንከሎ ቀዳማይ ተጸዋዒ ንሱ እዩ። ሎኢስ ኮርያ ከይዳ ኣላ እሞ ኩነታታ ፍለጥ ኢኻ። ካልእ ከይወሰኸ ሞባይሉ ዓጸወ። ንሎኢስ ዘፍቀረት ልቡ ግና ብግፍትንታ ነበረት። እቲ ብእንግድዑ ዝወደቖ ዓራት ሓሳብ ኣብ ልዕሊ ሓሳብ ክደራርበሉ እንተዘይኮይኑ፣ ንዕረፍትን ንልዋም ድቃስን ዕድል ኣይከፈተሉን። ኖህ እውን ከዕርፍ ኢሉ ዘይኮነ፣ ልምዲ ኮይንዎ እዩ ኣብ ዓራት ተጎንብዩ። ሰማይ ድብንብን እናበለ እንከሎ እዩ ንቤቱ ኣትዩ። ሕጂ ርከበኒ እናበለ ዝተጸበዮ ዝናብ ግና ናብ ቤቱ ብሰላም ክሳብ ዝኣቱ ዕድል ሂብዎ እዩ። ብደገ ዝሰምዖ ዝነበረ ናይ ህጻናት ጫውጫውታ ናይ ገዛውቶም ልሙድ ተግባር እኳ እንተኾነ፣ ኣብቲ እዋን ግን ዓቕሉ ጽበበሉ። ፍቕርን ቆልዑን ዝበዝሖ ገዛውቲ ብምባል ድማ ዓራት ገዲፉ ብድድ በለ። ንደቂ ገዛውቱ ክገንሕ ኢሉ ኣይነበረን። ቆልዑ እቲ ከባቢ ገኒሕካ ዝግንሑ ከም ዘይኮኑ ይፈልጥ እዩ። ዓራት መግደፊኡ ካብ ሓሳብ እንተተገላገለ እዩ። ግና ደጊምካ ምርኣይ ድማ ዝዓብሰለይ የብሉን። ከም ዝፈትዋ ክሕብራ ዝሕሰብ ኣይኮነን። ጽላለ ክመስላ። ከመይ ገይረ ኸ ክደፍራ? ንዓይ ዘይበቅዕ ሰብ ደፊሩኒ ኢላ ኣብ ሓዘን እንተተሸመመትከ? ኣዒንተይ ምስ ኣዕረፍኩላ ንዝፈጠረትለይ ስምዒት ምስጋና ለጊሰ፣ ጸግዒ ምሓዝ ጥራይ እዩ ዝሕሸኒ። እቶም ዘይምልኩዓት፣ ነተን ናይዚ ዓለም ጌጽ ዝኾና ዕምባባታት ደቂ ኣንስትዮ ሕማቕ ስምዒት ክንፈጥረለን የብልናን ብምባል ንካርሜል ካብ ዝግብኣ ንላዕሊ ኣድናቖት እናሃበ፣ ነብሱ ግና ናብ መዓሙቕ ነብሰ ምትሓት ከተታ። ራብዓይ ክፋል። ዓቕምኻ ፍለጥ ዝብል ዘረባ እንተምጽያ፣ ካብ ዝኣተኽዎ ሰልሚ መውጽኢ የብለይን። ኣብ ሰማይ ዝርከቡ ከዋኽብቲ፣ ኣብ ሰማይ ዘላ ወርሒ ጥራይ ጎረቤቶም ድዩ ዝበለ እስራኤል? መማህርቱ ደራሲ ኣብ መጽሓፉ ንዝተጠቕመሎም ኣበሃህላታት ክዝክር እንከሎ፣ ብዘይ ዝኾነ ምጥርጣር ርእሱ እናቕነነ እዩ ከም ዝሰማምዓሎም ዝገልጽ። ኣነ ድማ ኣብ መሬት እንከለኹ ንኮኸብ ጎረቤት ክኸውን ኣይክእልን እየ። ካርመል እውን ካብ ኮኸብ ዘይትፍለ፣ ካባይ ብኹሉ ነገራታ ዝረሓቐት ጓል ሄዋን እንዳኣላ። ንዓኣ ዝመስሉ፣ ምስ ቁንጅናኣ ዝወዳደሩ፣ ንሳ እውን ሕራይ ትብሎም ኣፍቀርቲ እንተረኸበት እዩ ቅቡል ዝኸውን። እዚ ድማ እዩ እቲ ፍትሒ ዝበሃል። ፈጣሪ ማዕረ ገይሩ ዘይፈጠረናስ፣ ሕጂ ኣነ ኸይደ ብፍቕሪ ማዕረ ኢና ክብላ ዘይሕሰብ። ልበይ ትሰምዒ እንተለኺ ስምዒ። እዚ ሓቂ እዚ እናፈለጥኪ ኣብ ጸገም ኣይተእትውኒ። ክድቅስን ክትንስእን ንኻርመል ከም ዝዝክር ትገብርኒ ዘለኺ ንስኺ ኢኺ። ክሓምም ስለ ዘይደልን ንኻርመል ክዝክር ኣይደልይን እየ። ዝከኣል እንተዝኸውን ጨሪሸ ክርስዓ ምደለኹ። ቆናጁ ካብ ዝህባኻ ሓጎስ ቃንዝእን ስለ ዝዛይድ እንተዘይተዘክራ ይሓይሽ። ዓይነይ እውን ሰባብ ምዃንካ ክትፈልጥ ኣለካ። ዘይ ዓይንኻ ዘጠምት ምኽንያት ኣይነበረካን። ዓይንኻ ርኢ ዝብል ዘረባ ንዓኻን ንኸምዚ ኸማኻን ዘይዓይኖምን ዘይዓቕሞምን ዝጥምቱ ዝተባህለ እዩ። ብቐደሙስ ጽቡቓት ንዝተፈጥሮኦ እንከለወን እንታይ ኮንካ ኢኻ ብዘይምልከተካ ጠብሎቕ ዝበልካ? ኩሉ ሰብ ማዕረ እዩ ዝብል ኣበሃህላ ኣብ ፍቕሪ ዝሰርሕ ኣይኮነን። ፈጣሪ ባዕሉ ንሰብ ምልኩዕን ዘይምልኩዕን ገይሩ እናፈጠረ ከመይ ገይሩ ተፋቐሩ ንዓለም ምልእዋ ይብል? ፈጣሪ ምስ ዘከረ ስክፍቲ ሓዲርዎ ንዛይድ ሓብቱ ጠመታ። ዓዓቕምኹም ርኢኹም ተፋቐሩ ክብለና እዩ ዝግባእ ነይሩ። ቁንጅና ካርመል ዝተዓዘባ ኣዒንቱ ኣብ መዓሙቕ ናይ ተስፋ ምቑራጽ ስምዒት ሸሚመንኦ ነበራ። ኣቢሜሌክ ነታ ጸጉራ ካብ ዝናብ ክትከላኸል ርእሳ ብፕላስቲክ ሸፊና ናብቲ ዝነበረሉ ሆቴል ዝኣተወት ሎይስ ድሙቕ ክምስታ ለጊሱ ተቐበላ። እስራኤል ዓርኩ ዘቕረበሉ ምሕጽንታ ክትግብር እዩ ዝናብ እናዘነበ ቆጺርዋ። "ተግባረይ ዶ ስሒቑካ?" ኢላ ቅድሚ ሰላምታ ዕላል ዝጀመረት ሎይስ ናፍቖታ ዘንጸባርቕ ምዉቕ ሰላምታ ኣቕሪባ ተቐመጠት። "እዋይ፣ ከምዚ ናይ ሎሚ ማይ ኣይተራእየን። ኣባጅጎ ዝኸፈቶም መሳኹቲ ሰማይ ዝረስዖም እዩ ዝመስል ዘሎ። ናይ ብሓቂ ኣምላኽ ፈቲና ኣሎ። ኣምላኽ ምሕረት እንተፈተወካ ኣቦኻ ይቅይረልካን እዩ ደኣ ይብል ኮይኑ ዓርክኻ እምበር" ብምባል እስራኤል ካብ ልባን ካብ ሓሳባን ከም ዘይርሕቕ መስከረት። "ጸሓፍቲ ብብርዖም ድላዮም እንተበሉ ዘጥርይዎም ሰዓብቲ ኣለዎም። እቶም ንሕዝንስ እቶም ዝበልና እንተበልና ኣቓልቦ ዘይወሃበና ሰባት ኢና" ኢሉ ድሕሪ ምኽምስማስ ኣቓልቦኡ ናብታ ዝጠልቀየ ክዳውንታ ትነጋግፍ ዝነበረት ሎይስ ገበረ። "ኣብ ርእሲ ኣኽሊል ዝደፍአት ንግስቲ እንዲኺ ደኣ መሲልኪ መጺኺ?" ክምስታ ከየጉደለ ኣድናቖቱ ገለጸላ። "ደሓን ወደይ?" ዝበለት ሎይስ ዝናብ ከየበላሸወላ ንጸጉራ ዝሸፈነትሉ ፕላስቲክ ካብ ርእሳ ኣውሪዳ ክትነጋግፍ ጀመረት። "ንግስቲ ድማ ክኸውን?" ኣቃጨጨት። "ለማኒት ኮይነ ዘለኹ ጓልሲ?" "ናይ ምንታይ ለማኒት?" ተኪሩ ጠመታ፣ ዘረባኣ ናብ እስራኤል ዝዓለመ ከይከውን እናሰከፎ። "ናይ ኩሉ፣ ብዓቢኡ ድማ ናይ ፍቕሪ" ዝብል ምላሽ ሂባ፣ "ስድራኺ ከመይ ኣለዉ?" ብምባል ናብ ዓሚቕ ስድራ ቤታዊ ሕቶ ኣተወት። "ጽቡቕ ኣለዉ ሎይስ ሓፍተይ። ካብ ዘይንረአ ነዊሕ ኮይኑ እቲ ሎይስ ሓፍተይ። እንታይ ኸ ኾንካ?" ምጥፍኡ ከም ቅቡል ወሲዳ ሓተተቶ። "ሻሂ ንስተ ኣይበልኩምናን። ንስኻትኩም ተተዓዳዲምኩም ንበይንኹም ሻሂ ትሰትዩ ኣለኹም። ጠብሎቕ ከይንብል ድማ ተሰኪፍና። ፍቑራት ተቐየምቲ እዮም ኢሎምና። ኣብ መንጎ ፍቕርኹም ከይንኣቱ ንስከፍ።" ሎይስ ዘረብኡ እናስሓቓ፣ "እዚኣስ መመኽነይታ እያ። ካልእ ካዳ ዓዚዙካ። ሕጂ ደኣ ከመይ ኢለ ትዝ ኢለካ ደዊልካለይ ወደይ?" መደወሊኡ ምኽንያት ምስ እስራኤል ዘጋጠማ ጉዳይ ንምዝርራብ ምዃኑ እኳ እንተዘይሰሓተት፣ እቲ ሓቂ ግና ካብ ልሳኑ ክትሰምዖ ደልያ። ኣቢሜሌክ ክልተ ግዜ ሸምጊልዎም ብምንባሩ ብልባ ክሽምግል እዩ ዝኸውን ዝብል እምነት ነበራ። "ካብ ዝግስ እምበር ሰይቲ ሓውና ኢኺ?" ቅድሚ ዝኾነ ግብረ መልሲ ምሃባ ሰሓቐት። "እዋ፣ ኣመርዒኻና ዲኻ?" "እዋ፣ ኣብ መገዲ ፍቕሪ ዝተጸንበሩ ሰባት ይብዛሕ ይውሓድ ናብ መርዓን ደርዓን ምኻዶም ኣይተርፍን እዩ ዝብል እምነት ስለ ዘለኒ እምበር።" ሎኢስ ገጻ እስር ኣቢላ ብኣሉታ ርእሳ ነቕነቐት። "ኣይመስለንን። ከተዛርበኒ እንተዘይደሊኻ፣ ኣብዚ ሕጂ እዋን ምስ እስራኤል ኣብ ከመይ ኩነታት ከም ዘለና ይጠፍኣካ እዩ ዝብል ግምት የብለይን። ኩሉ ፍቕሪ ኣብ መርዓ ይበጽሕን እዩ ዝብል ዘረባ ከም ዘሎ ድማ ኣይትዘንግዓዮ። ሰይጣን ዝተመርዓዎ ፍቕሪ ሰባት ኣማዕድዮም ክርእይዎ ግድን እዩ። ናተይን ናይ እስራኤልን ድማ፣ እዋ፣ ደራሲ ፍቃሪ ምስ ሓዝክ እምበር ተዛራቢት ኮንኪ?" ከይወደአት ኮለፋ። "ንሳ ዶ ኸሲበ?" ካብ ክሳድ ንላዕሊ ኣኽመስመሰት። "ናይ ዓርክኻ ኣበሃህላ እዩ። ኣዝየ ኣድናቒቱ ከም ዝነበርኩ ትፈልጥ ኢኻ። ኣድናቒቱ ጥራይ ኮይነ ዘይምቕጻለይ ግና ብጣዕሚ እዩ ዘሕዝነኒ። እቶም ናይ ሓፋሽ ስነ ጥበበኛታት ናይ በይንኻ ክትገብሮም ከም ዘይከኣል ኣቐዲመ ኣይፈለጥኩን።" "ከምኡ እባ ኣይትበሊ ሎኢስ ሓፍትና። ኣይፈለጥካን ዲኻ ኾንካ?" ተኲራ ጠመተቶ። "ኖ፣ ንዕላል ክኾነና ኢለ እምበር ከም ዝተጋራጭኹም ፈሊጠ ኣለኹ። ከም ምኻኒ ኣይደለየን። እስራኤል ኮርያ ስለ ዘላስ ኣዘሓሕላ ስለ ዝበለኒ እየ ክረኽበኪ መሪጸ።" ወይ ጉድ! ንስኻ ከተዘሓሕለሉ፣ ንሱ ድማ ድላዩ ክገብር ማለት ድዩ? ናይ ብሓቂ ካብቲ ዝገበሮ እዚ ናይ ሕጂ ተግባሩ የሕርቕ። ንዓኻ ካብ ዝልእኽ ነቲ ብቀረብኡ ዘሎ ጠባዩ ክዕሪ ምሓሾን? ዋንኡ ዘዕነዎ ፍቕሪ ሽማግለታት እንታይ ክገብርዎ ክእሉ? እንታይ እዩ ኣጋጢሙ? እስከ ብዝርዝር ኣዕልልኒ። ንቕሬታኣ ቀጥታዊ መልሲ ከይሃበ ዝርዝር ናይ ዘጋጠመ ጉዳይ ክፈልጥ ሓተተ። ከምኡ ክብለኪ እየ ደዊለልኪ። ድሓር ድማስ እንተኾይኑ እዩ ኣብ ሕጂ በጺሑ እቲ ንፈልጦ ርህራሄኺ ዝጠፍኣኒ ዘሎ? ናይ ዓርክኻ ጠባይ ይጠፍኣካ ይብልኒ። ዝእረም ጠባይ የብሉን። ብሓፈሻ ስነ ጥበበኛታት ኣብ ሓደ ዝቐውም ኣዒንቲ ከም ዘይብሎም ኣረጋጊጽለይ ኣሎ። ኣዒንቶም ዓሚቶም ንፍቕሪ ክርእይዋ ዝፍትኑ እንተኾይኖም ከመይ ገይሮም ክሕዝዋን ክጭብጥዋን? ከምኡ ስለ ዝኾኑ ከይረኸበቶምን ከይረኸብዋን ይነብሩ። እስራኤል ዝመሃረኒ እዚኣ እያ። እዚ ዘይምፍላጠይ ድማ እዩ ክሳብ ሕጂ ጌጋይ ክእረም ዘይከኣልኩ ዘለኹ። ከመይ ኢልኪ ከምኡ ትብሊ ኣለኺ? ኣቢሜለክ፣ ጸግዒ ናይ ሓቂ ክትከውን ዝግብኣካ መስለኒ። ኣነ በደል እንተለኒ ክእረም ቅርብቲ እየ። ድሕሪ ሕጂ ግና በደል ናይ እስራኤል እናተጻወርኩ ክቕጽል ኣይደልን እየ። እቲ ፍቕሪ ኸ? በይነይ ዋልታ ክኾነሉ? እንተደለኹ እውን ኣይክእልን እየ። እስራኤል ንዓይ ኣቐሚጡ ግዜኡ ምስ ካልኦት ከሕልፎ ብዓይነይ እናረኣኽዎ እንታይ መጺእኒ እየ ተጸባይት ዝኾንኩ? ደሓን ኣማሲኡስ ክምለሰኒ እዩ ድያ ዝበለት ዓሻ ሰበይቲ? ኣነ ግና ኣማሲኡ ክምለሰኒ እዩ ዝብል እምነት ኣንቢረ ብተስፋ ዝጽበየሉ ምኽንያት ፍጹም የብለይን። ውድእ ውድእ እንዶ ኣይተብልዮ ሎኢስ? እስራኤል ስርሑ ምስ ብዙሓት ስለ ዘራኽቦ ክትርድእሉ ዝግባእ ክመስለኒ። እዚ ማለት ግና እንታይ ኮይኑ ደኣ ምሳይ ዘየራኽቦ ወደይ? ከይወደአ ኮለፈቶ። ኣቢሜሌክ ኣብ ሓሳብ ከም ዝኣተወ ንገለ ካልኢታት ቀው ኢሉ ኣዒንቱ ኣብ ልዕሊ ሎኢስ ድሕሪ ምትካል፣ ኮነ ኢሉ ዘይረኽበኪ እንተኾይኑ ጌግኡ ክእረም ክኽእል ኣለዎ። ክንደይ ግዜ ኣቢ? መንከሳ ብኢዳ ደጊፋ ጠመተቶ። ፍቕሪ ንሱ ድላይ ዝኾነሉ ኣነ ድማ ዝእሰረሉ ድዩ ክኸውን ዘለዎ? ኣነ ምስ ዝተፈላለዩ ወዳት ዝረአ ነይረ እንተዝኸውን ከም ተጻወሮ ዶ መስለካ? ንስራሕ ኣመኻንዩ ንዘይጽኑዕ ባህሪኡ የተግብር ምህላው እየ ዝፈልጥ ኣነ። በጃኹም ከምኡ ይትበሊ፣ ዋእ። ሰንበደ። ክብል እየ እምበር፣ ድላዩ እናገበረ ትም ኢለ ክሪኦ ትደልየኒ ኣለኻ? ዝጸሪ እንተኾይኑ ይጽረ፣ ዘይጸረየ ዝራብዕ ኮይና ክቕጽል እየ እንተኢሉ ድማ፣ ኣነ ክንቅጽል ከም ዘይንኽእል ክሕብሮ ግቡእ እዩ። ካብ ሎሚ ዝነቀወ ዝብኢ ክኾነኒ ኣይጽበዮን እየ። ኣብ ሓዳርን ቁም ነገር ከይበጻሕና ጠባዩ ከዕሪ ክኽእል ኣለዎ። እንታይ ዝገበረ ቃል ኪዳን እዩ ፍትሕ እናንጸላለዎ ንኣትዎ? ኣይተፍቅርዮን ዲኺ ሎኢስ? ኣቢሜሌክ ዝገረሞ መሰለ። ኣብ መንጎ እስራኤልን ሎኢስን ዝነበረ ፍቕሪ ካብ ፈለምኡ ጽኑዕ ከም ዝነበረ እዩ ዝኣምን። ዋላ እኳ ክልቲኦም ሓሓሊፎም ክገራጨዉ ይርእዮም እንተነበረ፣ ፍቕሪ ኣሕሊፉ ክህቦም እዩ ዝብል እምነት ግን ፈጺሙ ኣይነበሮን። ኣዝየ የፍቅሮ እምበር። ግና ብጉዳይ ፍቕሪ ድማ እስርቲ ኮይነ ክነብር ኣይደልን እየ። ዓርክኻ ንፍቕሪ ኣብ ጽሑፍ ጥራይ እዩ ዓሚቑ ዝፈልጣ። ብጋህዲ ግና ኣንጸላልያትሉ እኳ ኣይትፈልጥን። ሎኢስ ኣብ ስምዒት ከም ዝነበረት ኣቢሜሌክ ካብ ቃላታ ክረጋግጽ ኣይተጸገመን። እሞ ምስ እስራኤል ተዘራሪበ ንኽልቲኹም ተራኸብኩም እንታይ ይመስለኪ? ሓቂ ሓይሽ ኣነ ከምዚ ኢልኪ ነዲርኪ ክትጸንሕኒ ተጸበኹን። እንታይ ክገብር ኢልካኒ? ክጻወር ፈቲነ። ሎኢስ ዘረባኣ ክትዛዝም ኣይከኣለትን። ሕንቕንቕ ኢላ ንብዓታ ከዓወቶ። ኣንታ እምበር ዶ ኣብዚ ገዛ ኣለኻ ኢኻ? ዝመረራ ዛይድ ናብቲ ኖህ ቆይሙሉ ዝነበረ ልዳት ቀሪባ ብዓውታ ኣድመጸት። ኖህ እቲ ኣእዛንካ ዘደንቁር ናይ ዚንጎ ድምጺ ምስማዕ ከም ዝኸልኦ ኣመኻንዩ ሓፍቱ ትብሎ ክሰምዕ ኣቓልብኡ ሃባ። ብልቡ ግና ንካርመልን ቁንጅናኣን ይራገም ነበረ። ንዓባ በጃኻ ሓግዘኒ። ኣይትርእዮን ዲኻ ዘለኻ? ሕርቃና ክትቆጻጸር ዘይከኣለት ሓፍቱ ብሓውሲ ምውጫጭ ተማሕጸነቶ። ከም ዘይምልከቶ ዝተዓንደ ሓዋ ክሕግዛ ዘይምድላዩ ኣዝዩ ኣቖጢዕዋ ነበረ። ሓያል ዝናብ ኣብ ዝመጸሉ እዋን ኖህን ዛይድን ምስ ስድሮኦም ዝቕመጡሉ መንበሪ ብናሕሲ ማይ ስለ ዘዝሩቕ ብምሉኣ ስድራ ኣብ ምክልኻል እያ ትዋፈር። ኖህ ነዚ ተግባር እዚ ኣዳዕዲዑ ይፈልጥ ክነሱ ከም ዘይፈልጥ ምጽቃጡ እዩ ንዛይድ ኣብ ስምዒት ሸሚምዋ። ኣቑሑት ከም ዘባላሹ እናፈለጥካ ትም ኢልካ ትርእየኒ? እንታይ እዩ ዝን ዘብለካ ዘሎ? ሃንደበት ብዝደርበየቶ ሕቶ ኣዒንቲ ኖህ ፈጠጣ። ሓብቱ ትርጉም ናይቲ ዘረባ እኳ ተረዲእዋ እንተዘይነበረ፣ ኖህ ግና ክሳብ ከምኡ ምብጽሑ ኣዝዩ ኣሕረቖን ኣበሳጨዎን። ዝን ኣይበልኩን ኣቲ? ኣንጸርጸረ። ዛይድ ከምኡ ባህሪ ስለ ዘይትፈልጠሉ ኣዒንታ ካብ ምፍጣጥ ሓሊፋ ካልእ ዝበለቶ ኣይነበራን። ደሓን ግደፎ። ተስፋ ቆሪጻ ዝዘረቖ ማይ ንብረት ከየበላሹ ነቲ ናይ ምክልኻል ስርሓ ንበይና ተተሓሓዘቶ። እቲ ዘሕዝን ዝበለ ኖህ ክዛረብ ዶ ክገድፎ ኣብ ዝብል ምንስልላው ኣትዩ ግዜ ወሰደ። ዛይድ ሓብቱ ሕማቕ ዘረባ ከም ዘይትፈቱ ስለ ዝፈልጥ ክዛረቦ ዝሓሰበ ሕማቕ ስምዒት ከይፈጥረላ ብምስጋእ ከቋርጾ ተደናደነ። እንታይ ኢኻ ክትብል ደሊኻ? ሓብቱ ዘረብኡ ክቕጽል ደፋፍኣቶ። እዛ ገዛናሲ ካብ ማይ ትዕቅል፣ ካብ ንፋስ ትከላኸል እናመሰለትና ኣብ ልዕሊኣ ክቱር እምነት ኣሕዲርና ንዕቆበላ ምዃንና ዝገርም እዩ። በለ ኣብ መደቀሲኡ ክነጥብ ዝጀመረ ማይ ፍርናሽ ከየጠልቅየሉ እናጠቕለለ። ዛይድ ዘረብኡ ስለ ዘይተረድኣ ኣብ ስርሓ ጥራይ ብምድሃብ ኣብ ልዕሊ ጣውላ፣ ኣርማድዮን ካልእን ክነጥብ ዝጀመረ ማይ ሸሓንን ጎማን ብምቕማጥ ክትከላኸሎ ጀመረት። ኣነስ ሓንቲ መዓልቲ ከይትጸድፈና እየ ወረ ዝሰግእ እናበለ ንቤቶም ዘይትረብሕ ቤት ምዃና እኳ ይገልጻ እንተነበረ፣ ዛይድ ግና ክትምልሸሉ ኣይመረጸትን። ዛይድ ነቲ ዘይትስፉው ቃላት እናደርበየ ቅጭ ዘምጽኣላ ሓዋ ብዓይኒ ምግራምን ንዕቀትን ጠመተቶ። ኣንታ እንታይ ኢኻ ንስኻ ተስፋ ዘይብልካ ወደይ? ብዝጠቅምን ዘይጠቅምን ምኒን ምባል እንታይ እዩ ፋይድኡ? ፈጣሪ እንከሎ እንታይ እዩ ክንድዚ ዘጨንቐካ? ናትኪ ፈጣሪ ኸኣ ኩሉ እዩ ዝገብር። በለ ኖህ ድፍር ኢሉ። ዛይድ ግብረ መልሱ ኣርሚምዋ እንታይ እዩ ኮይኑ ብዝብል ስምዒት ጠመተቶ። ንሓይሊ ፈጣሪ ከነኣእስ ምፍታኑ ካብ ምግራም ሓሊፉ ፍርሒ ፈጠረላ። እቲ ክትንከፍ ከም ዘይብሉ እትኣምነሉ ፈጣሪ ስለ ዝተተንከፈ ነብሳ ምቁጽጻር ሰኣነት። እወ ይገብር በለቶ ኣዒንታ ኣፍጢጣ። እሞ ኣብዛ ቤት እዚኣ ንኽንደይ ዓመታት ዲና ተቐሚጥና ዘለና? ዝገብር እንተኾይኑ ደኣ ካብዛ ፈሪሳ መቓብር ከይትኾነና ተስግኣና ዘላ ቤት ዘየገላግለና? ደቀቕቲ ኣዒንቱ ተኺሉ ተጸበያ። ኣታ ወዲ፣ ቁጥዐ ፈጣሪ ኣብ ልዕሊ እታ ስድራ ንእለት ከይወርድ ስግኣት ዝሓደራ ዛይድ ኢዳ ንድሕሪት ጠሚራ ተነዋነወት። እቲ ካብ ኣፍ ሓዋ ትሰምዖ ዝነበረት ዘረባ ኩነኔ ከም ዘስዕብ ተረዲእዋ ንሰማይ ኣንቃዕሪራ ኣማዕተበት። እዚ ብፈጣሪ ምጽዋት ዋዛ ከይመስለካ ኖህ ሓወይ። ካብዚ ቤት ምስ ዘግዕዘካ ጥራሕ ኢኻ ንግብሪ እግዚኣብሄር ትርጉም ትህቦ። ገንዘብን ንዋይን ምንም ከም ዘይዓብስ ኣይትፈልጥን? ክርስቶስ ኩሉ ንብረትካ ንድኻታት ሂብካ ሰዓበኒ ከም ዝብል ኣየንበብካን? ኦ ፈጣሪ ኩሉ ዓለም፣ ዝብሎ ዘሎ ይፈልጦን እዩ እሞ ኣይትሓዘሉ። ኣክንዲ ሓዋ ጸሎት ኣዕረገት። ሎሚ ብጥዕና ከለኻ የብልኒ። ከመይ ኢለ ክጥዒ? እስከ ንነብስና ምስ ካልኦት ኣወዳዲርና ንርኣያ። ዛይድ ሓፍተይ፣ እስከ ምስተን ቆናጁ ተወዳዲርኪ ምዛን ውሰዲ። ኣነ ንነብሰይ ከም ሎሚ ንዒቐያ ኣይፈልጥን እየ። ብኹሉ እኳ ኢና ዘየለና ዛይድ ሓፍተይ። ነብሱን ስድርኡን ኣስተናዓቐ። ዋ፣ እንታይ ኢኻ ትብል ዘለኻ? ዘረባኻ ይርድኣኒ የለን። ማዕረ ክንድኡ ተስፋ ምቑራጹ ምኽንያቱ ዘይተረድኣ ዛይድ ንባዕላ ብጭንቀት ተሓመሰት። ኖህ ንካርመል ምስ ረኣየ ዝተሰምዖ ተስፋ ኣልቦ ስምዒት ንሳ ትፈልጦ ኣይነበረትን። ከመይ ኢሉ ክርድኣኪ? ዘየለኺ ዶ ክርድኣኪ? ንስኺ ንደገ ውጽእ ኢልኪ ከባቢኺ ካብ ምምዕዳው ንዘይፍጸም ተስፋ ኣሚንኪ ኣብዛ ቤት ክትህልዊ ኢኺ ትመርጺ። ኣብ ኩሉ ትኣቱ እባ ኸኣ ፈጣሪ ትብል ዘረባ ኣላትኪ። እስከ ክሓተኪ፣ ምስ ምልኩዓት ደቂ ኣንስትዮ ኣዕሊልኪ ትፈልጢ ዶ? እሞ፣ ኣንታ እንታይ ኢኻ ትብል ዘለኻ? ካብ ሃለውለው ንዘይሓልፍ ናይ ሓዋ ሕቶ መልሲ ዘይኮነ ናይ ምስትንዓቕ ክምስታ እያ ለጊሳትሉ። ወላ ሓንቲ ይርድኣኒ የለን ዘረባኻ እብለካ ኣለኹ። ዝቕጽል ዘረብኡ ክትሰምዕ ስለ ዘይደለየት፣ ሕቖኣ ብምሃብ ናብቲ ገና ብናሕሲ ምንጣብ ዘየቋረጸ ማይ ኣድሃበት። ንሕና ኣብ ቅድሚ ሰባት ብርእሰ ተኣማንነት ደው ከብለና ዝኽእል ሓይሊ የብልናን ዛይድ። እቲ ፈጣሪና ንብሎ ጎደሎታት ገይሩ እዩ ፈጢሩና። ኣንታ ስነ ስርዓት ግበር። ዋ፣ ኣብዚሕካያ ድማ ሕጅስ። ስርሓ ጠንጢና ክልተ ኢዳ ንሽምጣ ብምሓዝ ኣጓጠጠትሉ። ንሕና ዝረኸብናዮ ዋላ ሓደ ዝረኸቦ ሰብ የለን። በዚ ምኽንያት ንፈጣሪ ከነመስግኖ ጥራይ ዝግብኣና። እንታይ ጎዲሉኒ ክትብል ኢኻ? ኩሉ። እንታይ ከለኒ? ጽብቕቲ ጓል እንተርእየ ብመልክዐይ ዝሓፍር መንእሰይ እኮ እየ። ከምኡ እንከለኹስ እንታይ ጎዲልካ ክትብልኒ? ዛይድ ናይ ሓዋ ዘረባ ናይ ጥዕና ኮይኑ ስለ ዘይተሰምዓ፣ ማእለያ ዘይብሎም ሓሳባት ናብ ኣእምሮኣ ተመላለሱ። እንታይ መጺእካ ኢኻ እሞ ትሓፍር? ፈጣሪ ብኣምሳሉ ዝፈጠረካ ክቡር ፍጥረት ናይዚ ዓለም ዶ ኣይኮንካን? ሰብ ሰብ ብምዃኑ ጥራይ ብኽብሪ ክጥመት ኣለዎ። እንታይ ዝዓብስ መልኪዑ ዝያዳ ሕልናን እምነትን ቆጺርካ ተምልኾ? በጃኻ ንደጋዊ ትርኢት ማዕረ ክንድዚ ኣዕቢኻ ኣይትጠምቶ። መዓደቶ። ዛይድ፣ ትም ደኣ በሊ። ከይደ ኣለኹ ጥራይ። ዝናብ ጽሕዩ ኢሉ ስለ ዝሓሰበ ተፋኒዋ ንደገ ወጸ። ኣንታ ወዲ ኪፍኪፍታ ኣይቋረጸን፣ ከጠልቅየካ እዩ። ዝበለት ዛይድ ሰማዒ እዝኒ ኣይረኸበትን። ኖህ ኣብ ቦታ ቆጸራ ተረኺቡ ሰዓቱ ተዓዘበ። ቀትሪ ሃሪሙ ዝጸሓየ ዝናብ ደጊሙ ክዘንብ ዝደለየ ክመስል ምድረ ሰማይ ብመስመስታ ጽሕዲ ናይ ልደት መሲሉ ነበረ። ጸሓይ ብደበና ተጎልቢባ ንመሬት ተፋንያቶ ነበረት። ጸላም ድማ ዘገም እናበለ ኣብ ምድሪ ንግስነቱ ይእውጅ ነበረ። ደው ኢለ ዶ ከዘኻኽሮ? ሓሰበ ምስ ነብሱ። ናይ ቆጸራ ግዜ ዘይኣኸለ ክነሱ ተርባጽ ይህውኾ ነበረ። ሞባይሉ ኣውጺኡ ቁጽርታት ብምጥዋቕ፣ "ሄሎ እስራኤል" በለ። እስራኤል ከም ዝተቐበሎ ምስ ኣረጋገጸ፣ "ኣብ ቦታ ቆጸራ ተረኺበ ኣለኹ" ኣሕጺሩ መልእኽቱ ኣመሓላለፈ። ቆጸራና 10 ደቂቕ ተሪፍዎ ኣሎ። ሕራይ፣ ሕራይ በል። ሞባይሉ ዓጽዩ ኣዕሚቑ ኣስተንፈሰ። ናተይ ነገር እኮ መስሓቕ እዩ። እስራኤል ኣይጥዕዩን እዩ ክብለኒሲ ቅድሚ ሰዓት ምእኻሉ ደዊለሉ። ንተግባሩ ባዕሉ ነቐፈ። ናብ ዝፈተኽዋ ጓል ደብዳቤ ጸሓፈለይ ክብሎሲ ክንድዚ ታህዋኽ። ግንባሩ ደጊፉ ብዕምቆት ሓሰበ። ምዃን የስርሖ ስለ ዘለኹ ከፍሎ። ድሓር ድማ መመረቕታ መጽሓፉ ተሪፈ ይፈልጥን እየ። እዚኣ እንተሓገዘኒ እንታይ ከይከውን እዩ? ተጸሚሙ ክገብረለይ ክሕብሮ እየ። ልክዕ እዩ፣ ዕቡዳት ዝገብርዎ እየ ዝገብር ዘለኹ። ግና ዕብዳን ስም መዓስ ፈቲኻ ኮንካ ተምጽኦ? ኣብ ሓሳብ እንከሎ እዩ እስራኤል ብማዕጾ ናይቲ ዝነበረሉ ካፌ ክቕልቀል ርእይዎ። ኖህ ገጽ ዘድንቖ ደራሲ ምስ ረኣየ ብስምባደ ኣተነፋፍስኡ ንእለት ክቕየር ተፈለጦ። ተግባሩ ሕሉፍ ድፍረት ኮይኑ ስለ ዝተሰምዖ ኣብ ጽፍሩ ክኣቱ ደለየ። ንሓደ ውሩይ ደራሲ ናይ ፍቕሪ ደብዳቤ ጸሓፈለይ ክትብሎ ኢልካ ክትቆጽሮሲ ሃየንታ ዶ ኸውን? ንነብሱ ሓተተ። ኣብ ሽዑ በጺሑ ንድሕሪት ክምለስ ዝኽእል ስለ ዘይነበረ ግና ትብዓቱ ኣኻኺቡ ኣብ ዝተቐመጠሉ ኮይኑ ምልክት ገበረ። እስራኤል ከምስታ ኣቐዲሙ ናብቲ ኖህ ዝነበሮ ቦታ ሰጎመ። "ናይ ቀደም ወዲ ትምህርተይ ኖህ" ኢዱ ንሰላምታ ሰዲዱ ጨበጦ። "ምስ ነድንቖ ደራሲ እንቋዕ ኣምላኽ ገጽ ንገጽ ኣረኣየና።" ካብ ዝተቐመጠሉ ብድድ ኢሉ ኣድናቖቱ ዝገለጸ ኖህ፣ እስራኤል ክሳብ ዝቕመጥ ቆይሙ ተጸበዮ። "ኮፍ በል" ድማ በለ፣ ኢዱ ናብ መንበር እናመልከተ። እስራኤል ቦታ ዝቕይሩ ስለ ዝመሰሎ ክቕመጥ ኣይደፈረን። "ካልእ ቦታ ንቕይር እንድዩ ዝመስለኒ ዘሎ?" ሓሳቡ ከም ዘሰከፎ እናኽመስመሰ ኣጣጥሐ። "ከመይ ኣለኻ?" "ደሓን ኢና። ናታትኩም ጽሑፍ እናንበብና እንተኸይንኸውን። ሓያላት ደረስቲ ዘለውዋ ሃገር ሓያል ሕብረተሰብ ክህልዋ ግድን እዩ ዲኻ ዝበልካ ኣብ መጽሓፍካ?" ኣብ ኢዱ ንዝነበረት "እንተ ትምለሲ" ዝብል ኣርእስቲ ዝነበራ መጽሓፍ እናገላበጠ መለሰ። "እንታይ ኢልካ ደኣ እባ እዛ መጽሓፍ ሒዝካያ መጺእካ?" "መጽሓፍካ ስራሕ ኣለዋ" ብምባል ኣሕጺሩ መለሰ። ተቐዳዲሙ ናብ ዘምጽኦ ጉዳይ ክኣቱ ኣይመረጸን። እንተደለየ እውን ዝኽእል ኣይነበረን። ሓሳባት ጥራይ ዘይኮነ ትብዓት እውን ከዋህልል ከም ዘለዎ ይፈልጥ ነበረ። "ናይ ጽሑፍ ስራሕ እሞ ከመይ ኣሎ?" "ደሓን እዩ። ኣንበብቲ እናበዝሑ ይኸዱ ስለ ዘለዉ ዝሕተም መጽሓፍቲ ክብርክት እዩ። ከምኡ ስለ ዝኾነ ኣንበብትና ደው በሉልና ጥራሕ ኢና ንብል ዘለና። ንስኻትኩም እምበር ደው በሉልና።" ዓጸፌታ መለሰ። "ይቕሬታ ግበረለይ ግዜኻ ብምሽማወይ።" ስክፍታ ስለ ዝተሰምዖ ኣቐዲሙ ይቕሬታ ክሓትት ግቡእ ኮይኑ ተሰምዖ። "እንተኾነ ጸሓፍቲ ኣብ ናይ በይንኹም ደሴት ተነጺልኩም ክትነብሩ ድማ ጽቡቕ ኣይኮነን። ሓደ ሓደ እዋን ምስ ኣድነቕትኹም ክትራኸቡን ኢሂን ምሂን ክትበሃሃሉን ግዜ ክህልወኩም ኣለዎ። ከምኡ ምስ ትገብሩ ድማ እዩ ድርሰታትኩም ንህዝብኹምን ንጉዳዩን ክመስል ዝኽእል። ከምኡ መስለና ኣነ። ከምኡ ኢለ እኮ እየ መጺእካ።" ጨረቐ እስራኤል። "እምበር ካልእ እንተዝኸውን ዝመጻካ ኣይመስለን።" ሰሓቐ። "ገለ ጉዳይ ከም ዘለካ ካብ ቃናኻ ኣረጋጊጸ እየ። ተስፋ ገብር ግን ታሪኽ ህይወተይ መጽሓፍ ግበረለይ ከይትብለኒ።" "ኢሂ" በለ ኖህ፣ ታሪኽ ህይወቱ ክጸሓፈሉ ከም ዝመጸ ርእሱ እናሓኸኸ። "ሓቀኛ ህይወት ወይ ድማ ባዮግራፊ ቀሊል ስራሕ ኣይኮነን። ብፍላይ ነዞም ናይ ፈጠራ ጸሓፍቲ ኣዝዩ እዩ ዝኸብደና። ምኽንያቱ እንታይ ይመስለካ? ልቢ ወለድ ሙሉእ ናጽነት ዝህብ ብምዃኑ ድላይካ ክትብለሉ ትኽእል ኢኻ። ናብ ድላይካ ክትጥምዝዞ እውን ሙሉእ ዕድል እዩ ዘለካ። ኣብ ታሪኽ ህይወት ግና ምትዕጽጻፍ ዝበሃል የለን። ህይወት ባዕላ ዝደረሰቶ ኢኻ ትጽሕፍ። ጸሓፊ እምበር ደራሲ እውን ኣይኮንካን። ምኽንያቱ ድርሰት ዝያዳ ንፈጠራ ስለ ዘንጸባርቕ። ኣነ ጥበብ ዝያዳ ኣብ ፈጠራ ዘሎ ኮይኑ እዩ ዝስምዓኒ። ጥበብ ዘይብሉ ፈጠራ ድማ ልክዕ ከም ጨው ዘይብሉ ጸብሒ እዩ። ስምዒትካ ዝበለካ ክትጽሕፍ እንተዘይክኢልካ ጥበብ ይጎድል እዩ። ስለዚ ሓደራኻ ታሪኽ ህይወተይ ጸሓፈለይ ከይትብለኒ።" ኖህ ብዕምቆት ኣስተንፈሰ። "እንኳዕ ናይ ፍቕሪ ደብዳቤ ይጽሕፈልካን እየ በለኒ" ብምባል ድማ ሓሰበ። እንተኾነ መምጽኡ ጉዳይ ብኸመይ ከም ዝጅምሮ ሕርብት በሎ። ትብዓት መመሊሱ ክኸድዖ ይፍለጦ ነበረ። "ናይ ፍቕሪ ደብዳቤ ጸሓፈለይ እንተኢለዮ እንታይ ይስምዖ ኸውን?" ዝብል ሕቶ ኣጨነቖ። ቆልዓ ዘይገብሮ ይገብር ከይህሉ ከቢድ ፍርሒ ሓደሮ። ኣነስ መምጽእየይ ዝትብሎ ዘለኻ ኣይኮነን። ትብዓቱ ኣኻኺቡ ኣስተንፈሰ። እንተኾነ ምስ ነገርኩኻ ከይትስሕቀኒ ኸኣ ስግኣት ኣለኒ። ኣቐዲሙ ምሕጽንትኡ ኣቕረበ። ዋእ፣ ዘስሕቕ እንተኾይኑ ደኣ እንታይ ክንገብር? ንሕቶ ኖህ ብሕቶ መሊሱ ጠመቶ። ግና ቅድሚ ናብ ካልእ ምስጋርና ብዛዕባ እዛ ሒዝካያ ዘለኻ መጽሓፊ ገለ ሕቶታት ኣለኒ እሞ እንተሓተትኩኻ ከመይ ይመስለካ? ጸገም የለን፣ በለ ኖህ ቅልጥፍ ኢሉ። ክርእያ ዶ? በለ ባዕሉ ንዘሕተማ መጽሓፍ ካብ ኢድ ኖህ ተቐቢሉ ገላቢጡ እናጠመተ። እዚኣ ካብተን ኣዝየ ዝፈትወን መጽሓፍተይ ሓንቲ እያ። ኣብዛ መጽሓፍ ምስ ዘላ ቀንዲ ጠባይ ኣዝየ እየ ዝደናገጽ። ኣፍቃሪኣ ገዲፋ ምስ ኮብለለት እተሕልፎ ጸገም ልክዕ ኣብ ህይወተይ ከም ዘጋጠመ እዩ ዘሕምመኒ። ኣፍቃሪኣ ብወገኑ እቲ ምስኡ እንከላ ዘይተረድኦ ፍቕሪ ምስ ተፈልየቶ እዩ ብዙሕ ነገር ከም ዝጎደሎ ዝርድኦ። ኣብ ሓንቲ ካብ ደብዳቤታቱ ድማ፣ ኣነ ዝጸሓፍክዎ ደብዳቤ ደኣ በል፣ ኣቋረጾ። ኖ፣ ብገጸ ባህሪ ክዛረብ ስለ ዝመረጽኩ እየ። ኣብ ሓንቲ ካብ ደብዳቤኡ፣ ጣዕሚ ሰብ ምሳኻ ከሎ ዘይኮነ ምስ ተፈልየካ እዩ ዝፍለጥ። ህይወት ምስ ተፈለኽኒ ጨናኣ ተቐይሩኒ። ደጊመ ንዘይረኽቦ ፍቕሪ ኣቐዲመ ከፋንዎ ከም ዘይነበረኒ ድማ ተሰቂሩኒ። ይቕሬታ ግበርለይ ኣይብለክን እየ። ምኽንያቱ ስዕረት ዝተቐበለ ኣፍቃሪ ብይቕሬታ ዝድበስ ልቢ የብሉን እዩ ዝብላ። ኣዝዩ እዩ ዘደንግጸካ። ግና ኸኣ ባዕሉ ዝገበሮ ስለ ዝኾነስ ዝዘርኦ እዩ ዝሓፍስ ነይሩ። ኖህ ጣልቃ ኣትዩ ርእይቶ ሃበ። እሞ ናብ ሕቶይ ክኣቱ፣ በለ ኖህ ጉዳዩ ንኽገልጽ መጻንሕን መሕሰብን ዕድል ብምርካቡ ጽቡቕ እናተሰምዖ። ከመይ ረኺብካያ? ደስ እንተዘይበለትካ ብዘይ ቀልዓለም ኣይፈተኽዋን ክትብለኒ መሰልካ እዩ። ተነቒፈ ኢለ ዝኹሪ ዘይኮንኩ፣ ተኣሪመ ብምባል ምስጋና ዝገልጽ ጸሓፊ እየ፣ ብምባል ስክፍትኡ ኣቐዲሙ ቀንጠጠሉ። ራብዓይ ክፋል ገያሺት ልቢ ተኸታታሊት ልብ ወለድ ዛንታ ኣብዚ ትፍጸም። ሓምሻይ ክፋል ኣብ ዝቕጽል ተኸታተሉ።